ተኸታተልትና እንኳን ናብ ምድላው ዝሸው በሰላም መጻኹም ጽቡቕ ክትኮኑ ናይ ኩሉ ግዜ ትምኒተ እዩ ሎሚ ንኹላትና ትምህረናን ኣገዳሲትን ዝበልከው ኣርእስተ ዘመጽ ኣለኹ ኣብ ጥራይ ከብድኻ ክትገብሮም ዘይብልካ 9 ነገራት ዝብል እዩ ጥራይ ከብዲ ክንብል እንከለና ካብትን መወዳእታ ዝበልዕናሉ ግዜ ድሕሪ 2 ሰዓት ማለትና እዩ you are what you eat ዝብል ኣባሃላ ኩሉ ሰብ ዝፈልጦ እዩ ኮይኑ ግን ቅድሚ ምግቢ ምብላዕና እንገብሮም ነገራት ኣብ ጥዕናና ጽልዋ ከም ዘለዎም ከ ንፈልጥ ዶ ክሳብ መወዳእታ እዚ ቪድዮ ብምክትታል ብዛዕባ ክንጠምን ከለና ክንገብሮም ዘለና ቦነስ ምኽሪ ክነግራኩም እየ ጽቡቕ ምክትታል ቁጥሪ 9 ጸረ ምኩሳህ ወይ ከዓ ጸረ ቃንዛ ሙሓጥ taking anti-inflammatories ከም aspirin paracetamol ዝበሉ ጸረ ቃንዛ መድሓኒት ኣብ ጥራይ ከብድና ክንወስድ የብልናን እዚ እቲ መድሓኒት ብኣግባቡ ንከይሰርሕ ብቻ እንተይኮነስ ኣብ ጥዕናና እውን ከቢድ ዝበሃል ከም gastric bleeding ወይ ከዓ ምድማይ ከሽዓ ዝበሉ ጸገማት ከጋጥመና ይኽእል እዩ ከም ሓፈሻዊ ምኽሪ ዝኾነ ይኹን ዓይነት መድሓኒት ኣብ ጥራይ ከብድና ክንወስድ የብልናን ብዘይካ ብበዓል ሞያ ሕክምና ብፍሉይ ዝተኣዘዘ እንተዘይኮይኑ እዚ ጸገም ንምውጋድ መድሓኒት ኣብ እንውሕጠሉ እዋን ከም መወራረዲ ጸባ ምስታይ ጸባ ናይ ጸረ ቃንዛ ኣሉታዊ ሳዕቤናትን ክነወግድ ይሕግዝ ጸባ ክነግኒ ዘይንኽእል እንተኾይና ድማ ብዙሕ ዝበለ ማይ ምስቲ መድሓኒት ምስታይ ይምከር ቁጥሪ 8 ቡን ምስታይ ወይ ከዓ drinking coffee ንግሆ ቡን ሰቲኻ ቁርሲ ዘይምቑራስ ብዙሕ ሰብ ዝገብሮ ልምዲ እዩ እዚ ግን ጌጋን ንጥዕናና ጎዳእን እዩ ዋላ ዲካፊኔትድ ወይ ከዓ ካፊን ዘይብሉ ቡን ኣብ ጥራይ ከብድኻ ምስታይ ናይ ስርዓተ ምሕቃቕ ምግቢ ክጎድኡ ዝኽእሉ ኣሲድን ክፈጠር የቀላጥፍ ካብዚ ብተወሳኺ ቡን ድሕሪ ምስታይ ቁርሲ ዘይምብላዕ ኣብቲ ቡን እንደልዩ ዓይነት ረብሓ ዘይክንረክብ ንኽእል ኢና እዚ ድማ ኣብ ሰውነትና ናይ ሴራቶኒን ሕፅረት ወይ ከዓ ዲፊሲየንሲ ክፍጠር ይገብር ሴራቶኒን ኣብ ሰውነትና ዝርከቡ ብዙሓት ስራሕቲ ዝቆጻጸር ኮይኑ ሙድ ሬጉሌቲንግ ወይ ከዓ ስምዒት መረጋግዒ ካብኣቶም ሓደ እዩ ነዚ ድማ እዩ ሙሉ መዓልቲ ፈዚዝና ወይ ከዓ ጉሉም ሙድ ሃሊና ክንውዕል ዝገብር እሞኻ መፍትሒኡ እንታይ እዩ ንግሆ ቡን ምስታይ ክተቋርጹ ዝኸብደኩም እንተኾይኑ ምስ ጸባ ወይ ከዓ ክሬም ሓዊስካ ምስታይ እዚ ነቶም ዝገለጽናዮም ጸገማት ንክነወግድ ይሕግዝ ካብኡ ብተወሳኺ ከዓ ካብ ፍሪዝ ድራይድ ማለት እውን ኣብ ፋብሪካ ፕሮሰስ ዝኾነ ቡን ተፈጥራዊ ዝኾነ ወይ ከዓ ናቹራል ኮፊ ምምራጽ ቁጥሪ 7 መስተ ምስታይ ወይ ከዓ drinking alcohol ኣብ ጥራይ ከብድና መስተ ክንሰትን ከለና ካብ በልዒና ንሰትዮ ብክልተ ዕጽፊ ቶሎ ናብ ነብስና ይወሃሃድ ወይ ከዓ ነብስና ኣብዞርብ ይገብሮ እዚ ከዓ ብክልተ ዕጽፊ ቶሎ ክንሰክር ይገብር እዚ ብዙሓት ጸገማት ከስዕበልና ይኽእል እዩ ሽዑ ንሽዑ ዝረኣዩና ከም ከቢድ ሃንጎቨር ማለት ድሕሪ መስተ ዝመጽእ ስምዒት ምጽዓን ክኸውን ይኽእል ወይ ከዓ ድሕሪ ግዜ ዝረኣዩና ንሳምባ ልብን ኩላሊትናን ሳዕቤን ክኸውን ዝኽእል እዩ እዚ ከመይ ጌርና ንፈትሖ ዝሑል ናን ካርቦኔትድ ማለት እውን ካርቦን ዳይኦክሳይድ ዘይብሎም መስተታት ምስታይ ዝበለጸ መፍትሒ ከዓ ንእስ ዝበለ ምግቢ ምምጋብ ጠስሚ ወይ ከዓ ባተር ዘለዎ ተዝኸውን ይምረጽ ቁጥሪ 6 ማስቲካ ምሕያኽ ወይ ከዓ chewing gum ማስቲካ ክትሓይኽ ከለኻ ውሽጣዊ ኣካላትና ምግቢ ከም እተበልዕ ዘለኻ ገይሮም ይሓስብዎ ስለዚ ከብድኻ digestive acid ወይ ከዓ ምግቢ ዝሕቅቕ ኣሲድ ይፈጥር እዚ ምግቢ እንድሕር ዘይግነየ ከዓ ንከብድኻ ይጎድእ ብዙሕ ግዜ ማስቲካ ኣብ ጥራይ ከብድኻ ምብላዕ ሓደ መንቀሊ ጋስትራይትስ ወይ ከዓ ሕማም ጨጎራ እዩ ማስቲካ ዝሓኹ ሰባት ከም ከረሜላ ቺፕስ ዝበሉ ጃንክ ፉድ ማለት እውን ጥዕና ዘይብሎም ምግብታት ካብ ከም ፍሩታን ኣሕምልትን ዝበሉ ምግብታት ከም ዝመርጹ ሳይንቲፊክሊ ዝተረጋገጸ እዩ ማስቲካ ንተዘውትሩ ሰባት እንህቦ ምኽሪ ሓደ ተፈጥራዊ ሽኮር ከም ሳይለቶልን ሶርበቶልን ዘለዎም ማስቲካታት ምሕያኽ ጉድኣቶም ካብ ካልእ ማስቲካ ብጣዕሚ ዝቐነሰ ስለ ዝኾነ ካልኣይ ማስቲካ ዋላ ድሕሪ ምግቢ ይኹን ልዕሊ 10 ደቂቓ ዘይምሕያኽ ልዕሊ 10 ደቂቓ ምሕያኽ ማስቲካ ንመዓናጡና ጸገም ከብጽሕ ስለ ዝኽእል ቁጥሪ 5 ምድቃስ ወይ ከዓ going to bed ኣብ ጥራይ ከብድኻ ጠሚካ እናሃለወ ምድቃስ ማለት እውን ዝተሓተ መጠን ግሉኮዝ እናሃለወካ ንምድቃስ ክትጅገርን ቶሎ ክትላዓልን ይገብር ጠሚካ ወይ ከዓ ኣብ ጥራይ ከብድኻ ክትድቅስ እንከለኻ ሕማቕ ደቃስ ደቂስካ ወይ ከዓ ድቃስ ሲኢንካ ክትሓደር ይገብር እዚ ናይ ጥሜት ሆርሞን ወይ ከዓ ሃንገር ሆርሞን ክትውስኽ ይገብር ነዚ እዩ ድማ ጠሚና ክትደቅስ እንከለና ኣብ ተቐጻሊ መዓልቲ ብዙሕ ንበልዕ ነዚ ዝኸውን መፍትሕኸ እንታይ እዩ ናይ ጸባ ውፅኢት ምስታይ እዚ ማግኒዥየምን ካልሽየምን ዝበሃሉ ማዕድናት ስለ ዘለዎ ጽቡቕ ዝኾነ ድቃስ ክትድቅስ ይሕግዝ ቁጥሪ 4 ከቢድ ኣካላዊ ምንቅስቓስ ምግባር
ወይ ከዓ intense training ኣብ ጥራይ ከብድኻ ስፖርት ምስራሕ ብዙሕ ካሎሪ ንክነቃጽል ይጠቅም ዝብል ጉጉይ ዝኾነ ኣተሓሳስባ ኣሎ። ነብስና ዓቕሚ ማለት እውን ኢነርጂ ስለ ዝስእን ኢንተንስ ዝኾነ ስፖርታዊ ምንቅስቓስ ክንቀንስ ይገብር። እንታይ ደኣ ኢና ክንገብር ዘለና? እቲ ኢንተንስ ወርክኣውት ከቢድ ስፖርታዊ ምንቅስቓስ ንሰርሖ ዝነበርና ብኤሮቢክስ ስፖርታዊ ምንቅስቓስ ምቕያር። ናይ ምሕቃቕ ወይ ከዓ ዳይጀስቲቭ ፀገም ዘለዎም ሰባት ቅድሚ ኣካላዊ ምንቅስቓስ ምግባሮም ቅልል ዝበሉ ምግብታት ክምገቡ ኣለዎም። ስፖርት ወይ ከዓ ኣካላዊ ምንቅስቓስ ልክዕ ከም ማስቲካ ምሕያኽ ዳይጀስቲቭ ኣሲድ ይፈጥር። እዚ ድማ ቅድም ኢልና ከም ዝገለጽናዮ ኣብ ጥራይ ከብድኻ ጉድኣት የብፅሐልካ እዩ። ቁጥሪ 3 ዕዳጋ ምኻድ ወይ ከዓ ሾፒንግ። ኣብ ጥራይ ከብድኻ ኣስቤዛ ክትዕድግ ምኻድ ካብ እትደልዮ ንላዕሊ ንክትገዝእ እዩ ዝገብር። ዋላ ኣብ ምግቢ ዘይሽየጠሎም ዕዳጋታት ኹን ርእስኻ ኣይ ወንት ፉድ ዝብል ናብ ኣይ ወንት ዝብል ብምቕያር ዘግነኻዮ ነገር ክትገዝእ ይገብር። ነዚ ፍታሕ ዝኸውን ናይ ክትገዝኦም ትደሊ ነገር ዝርዝር ወይ ከዓ ሊስት ሒዝካ ናብ ዕዳጋ ምኻድ። ከይሓሰብካዮ ወይ ከዓ ከይሓሰብክዮ እንተኾይኑ ድማ ብጥረ ገንዘብ ክትከፍል ምግባር። ሰባት ብጥረ ገንዘብ ክኸፍሉ እንከለዉ ብኽለት ይቕንሱ ዝብል መጽናዕቲ ስለ ዘሎ። ቁጥሪ 2 ጽማቕ ለሚን ወይ ከዓ ኣራንሺ ምስታይ ድሪንኪንግ ሲትረስ ጁስ። ጽማቕ ለሚን ወይ ከዓ ኣራንሺ ኣሲድን ከበድቲ ፋይበርን ዝሓዘ እንትኸውን ምግቢ ከይበልዓኻ ዝምስታይ ጨጓራኻ ይጎድእ። ብፍላይ ድማ ኣብ ናይ ጨጓራ ሕማም ወይ ከዓ ጋስትራይትስ ዘለዎም ሰባት ሳዕቤኑ ዝኸፍአ እዩ። ሲትረስ ጁስ ኣብ ጥራይ ከብድና ክንሰቲ እንተኾይና ነቲ ጽማቕ ብማይ በሪዝና ክንሰትዮ ኣለና። ልዑል ኣሲዲቲ እንተሃልዩና ሓደ ብሓደ መጠን ማይን ጽማቕን ምስታይ። ትሑት ኣሲዲቲ እንተሃልዩና ድማ ሓደ ብክልተ መጠን ማይን ጽማቕን ምስታይ። ሓፊስ ዘይኮነ ጽማቕ ምስታይ ትሕዝትኡ ከይጠፍአ ኣብ ከብድና ዘለዎ ጉድኣት ብቻ ይቕንስ። ካልኦት ምግብታት ከም ኮሚደረ፣ ኣሕምልትን ሙዝን ዝበሉ ኣብ ጥራይ ከብድና ብምልዕ እዚ ጽቡቕ ዘይኮነ ሳዕቤን ኣለዎ። ቁጥሪ 1 ምክታዕ ወይ ከዓ ኣርጊዊንግ። ምግቢ ከይበላዕና ምስ ሰብ ምክታዕ ንባዕልና ንኸይንቆጻጸር ይገብር ወይ ከዓ ሰልፍ ኮንትሮል ንከይህልወና ይገብር። ሰልፍ ኮንትሮል ጉልበት ስለ ዘድልዮ ኣብ ጥራይ ከብድና ከዓ ሓይልና ውሕድ ስለ ዝኸውን እዩ። ቅድሚ ምይይጥ ምግቢ ክንበልዕ ዘይንኽእል እንተኾይና ውዑይ ዝኾነ ፈሳሲ ምስታይ ወይ ከዓ ነቲ ካልእ ሰብ ድሕሪ ምግቢ ምብላዕ ወይ ከዓ ምግቢ እንዳበላዕና ዘይንመያየጥልካ ሓሳብ ምቕራብ። ብዛዕባ ጠሚና ወይ ከዓ ኣብ ጥራይ ከብድና ክገብሮም ዘይብልና እዚ እንተይልና ሕዚ ዝነግረኩም ድማ ኣብ መፈለምታ እዚ ቪድዮ ኢልናኩም ዝነበርና ቦነስ ምኽሪ ወይ ከዓ ክጠሜና እንከሎ ክንገብሮም ዘለና እንታይ እዮም ዝብል እዩ። ቀዳማይ ፀገም ምፍታሕ ወይ ከዓ ሶልቭ ፕሮብለምስ። መጽናዕቲ ከም ዘርእዮ እንተኾይኑ ናይ ኣተኩሮ ምግባር ወይ ከዓ ኮንሰንትሬሽን ዓቕምና ክጠሜና እንከሎ ይውስኽ ይብል። እዚ ድማ ካብ ናይ ቀደም ወለድና ምግቢ ንምርካብ ዝገብርዎ ዝነበረ ጻዕሪ ዘግንናዮ ሓድጊ እዩ ተባሂሉ ይእመን። ካልኣይ ምምራጽ ወይ ከዓ ምውሳን ሜክ ቾይስስ። ክንመርጾም ዘለና ነገር ዘይንፈልጥ እንተኾይና ጠሚና እናሃለወ ክንውስን ምፍታን። እዚ ድማ ብሃንደፍ ተዓውት ዝኾነ ውሳነ ክንውስን ይሕግዝ። እዚ ሜላ እዚ ግን ኣብ ፋይናንስ፣ ጥዕናን ምስ ሰባት ዘለና ርክብ ዘሎ ውሳነ ክንውስን እንከለና ዘይምጥቃም። እምበር ተኸታተልትና በቲ ሎማዓንቲ ዘቕረብናልኩም ትሕዝቶ ዓጊብኩምን ተሓጊዝኩምን ከም እትኾኑ ተስፋ እናገበርኩ ምናልባት ንኻሊእ ክሕግዝ ስለ ዝኽእል ሼር ግበርዎ። ካሊእ ካብ ነትና ወፃኢ ርእይቶ ወይ ከዓ ፊድባክ እንተሃልይኩም ኣብ ኮመንት ሴክሽን ኣፍልጡና። ክፋል ናይዚ ቤተሰብ ንምዃን ድማ ሰብስክራይብ ግበሩ። ከም ናይ ሎማዓንቲ ዝበሉ መምሃርትን ሃነፅትን ዝኾኑ ዛዕባታት ሒዝና ክንመጽ ኢና። ናይ ሎማዓንቲ ትሕዝቶና ወዲና ኣለና። ቀጻሊ ብኻሊእ ኣርእስቲ ክሳብ ንራኸብ ሰናይ ቅንያት። ስለምድማፅኩም ይቐኒየለይ።